ዕዙዝ ሰላምታና ተቐበሉ ናይ ዘ ዩቱብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍንዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ሓይልታት ህወሓት ትማሊ ሩባ ተከዘ ሰጊሮም ኣብ ጸለምቲ መጥቃዕቲ ከፊቶም ከም ዝነበሩ ተፈሊጡ። እቲ መጥቃዕቲ ዝተኻየደ ህወሓት ብስም መከላኸሊ ሰራዊት ትግራይ ወይ TDF ካብ ዝወደቦ ሰራዊት ኣብ ምዕራብ ግንባር ዝርከብ ኣርማ 11 ኮር 113 ኣባላት ምስታፍ ምዃኑ ተፈሊጡ ኣሎ። እዚ TDF ተባሂሉ ዝጽዋዕ ውድብ ሰራዊት ህወሓት ብሰለስተ ግንባራት ማለት ምዕራብን ደቡብን ደቡብ ምብራቕን ዝተኸፈተ ምዃኑ ሓበሬታታት የመልክቱ። ከም ጸብጻብ BBC እንተኾይኑ እዞም ግንባራት ብሓፈሻ 17 ኣርምታት ሒዞም ኣለዉ። ካብኡ ድማ ነፍሲ ወከፍ ኣርሚ ሰለስተ ኮራትን ክሕዝ ተገይሩ ኣሎ። ትማሊ ኣብ ጸለምቲ መጥቃዕቲ ዝኸፈተ ኣብ ምዕራባዊ ግንባር ዝርከብ ኣርማ 11 ኮር 113 ሓይልታት ምዃኑ ተፈሊጡ። ኣብቲ ውግእ ሓላፊ ሎጂስቲክ ናይቲ ክፍለ ሰራዊት ከምኡውን ሓላፊ ክፍለ ጦር ተማሪኾም ምዃኖም ዝሕብሩ ሓበሬታታት ወፂኡ ኣሎ። ብሬንን ዲሽካን ሓዊሱ ብዙሓት ተተኮስቲ ኣብ ትሕቲ ቁጽጽር ከም ዝኣተዉ ተገሊጹ። ቅድሚ 3 ዓመት ኣብ መንጎ ፌደራል መንግስትን ህወሓትን ዝተኸተመ ስምምዕ ፕሪቶርያ ስዒቡ ዝወፀ ወግዓዊ ሓበሬታ ኣብ ትግራይ ልዕሊ 275,000 ተዋጋእቲ ከም ዝነበሩ እዩ ዝሕብር። ካብዚኣቶም ገለ ብመርሃ ግብሪ DDRን ኣፅዋሮም ክፈትሑ እንከለዉ፣ ድሕሪኡ ህወሓት ብሓድሽ ኣገባብ ወታደራዊ ምልመላ ብምክያድ ተወሳኺ ተዋጋእቲ ኣሰልጢኑ ከም ዝወደበ ተራእዩ። ኣብ ጸለምቲ ቅድም ክብል ኣብ እዋን ኲናት ትግራይ ንዝተመዛበሉ ተወለድቲ ትግራይ ክምለሱ እኳ እንተተገበረ፣ ብወገን ህወሓት ተዋጋእቲ ሓይልታትን ኣወዳድባ ፓርትን ምስቶም ተመዛበልቲ ብሓባር እንተዘይኣትዮም ብምባል ደጊሞም ሕቶ የቕርቡ ከም ዝነበሩ ናይ ቀደም ሓበሬታታት ይዝከር። ተመዛበልቲ ጸለምቲ ክምለሱ እንከለዉ፣ ሓይልታት ክልል ኣምሓራ መጥቃዕቲ የውርደሎም ስለ ዘለዉ ንኻልኣይ ግዜ ምፍንቓል ይቃልዑ ኣለዉ ዝብል ቅሬታታት ካብ ወገን ትግራይ ይስማዕ ነይሩ። ኣብ ወልቃይትን ጸለምትን ኣብ እዋን ኲናት ዝተመዛበሉ ዜጋታት ይመለሱ፣ እንተኾነ ግና ዝኾነ ዓይነት ዕጡቕ ሓይልን ኣወዳድባን ክህሉ የብሉን። እቲ ህዝቢ ካብ ዝኾነ ይኹን ወገን ናጻ ብምዃኑ ባዕሉ ንባዕሉ ኣብ ዘመሓድረሉ ኩነታት ክህሉ ኣለዎ እኳ እንተተባህለ፣ ብወገን ህወሓት ኣይኮነን ዝብል ኣቋም ከም ዝተተሓዘ ይፍለጥ። ተመዛበልቲ ፖለቲካን መሳርሒ ገይርዎ ኣሎ ብምባል ተቓወምቲ ፌደራል መንግስትን ህወሓትን ደጋጊሞም ክሲ የቕርቡ ነይሮም። እቲ ናይ ትማሊ መጥቃዕቲ ጸለምቲ ሰራዊት ናብ ጸለምቲ ክኣቱ እየ ዝብል መልእኽቲ ክኸውን ይኽእል እዩ ዝብል ርእይቶታት እውን ይስማዕ ኣሎ። ህወሓት ትማሊ ኣብ ጸለምቲ መጥቃዕቲ ከም ዝኸፈተ ቅድሚ ምግላጹ ዝሓለፈ ሰሙን ኣብዚ ዙርያ ቅድም ወሃቢ ቃል ዕጡቕ ህወሓት ዝነበረ ገብረ ገብረ ጻድቃን ወይን ምስ ዝበሃል መራኸቢ ብዙሃን ኣብ ዝገበሮ ጻንሒት፣ ብፍላይ ምስ ወልቃይትን ብዝተኣሳሰረ ትዕግስቲ ናይ ውደና ኣሎ፣ ትዕግስቲ እውን መጠን ኣለዎ ዝብል ትሕዝቶ ዘለዎ ሓሳብ ኣብ ዝሃበሉ ኩነታት ምንባሩ ይዝከር። ገብረ ገብረ ጻድቃን ኣብቲ መብርሂኡ ምዕራብ ትግራይ እንተዘይተመሊሱ ካብዚ ንላዕሊ ክንዕገስ ኣይንኽእልን ኢና፣ ናብ ኲናት ክንኣቱ ክንግደድ ኢና ኣብ ዝብልሉ ኩነታት እዩ ሰራዊት ህወሓት ናብ ጸለምቲ ዝኣተወ። እዚ መልእኽቲ ኣብ ውሽጢ ውሑዳት መዓልታት ፍልልይ ድሕሪ ምሃቡ እዩ። ክሳብ ሕጂ ብዛዕባ እዚ ናይ ትማሊ ፍጻመ ጸለምቲ ብወገን ህወሓት ይኹን ብወገን ፌደራል መንግስቲ ዝተባህለ ነገር የለን። እቲ ጀነራልን እቲ ሰራዊትን ብህጹጽ ክወጽእ እደሊ እየ ክብል ኣፍሊጡ። እዚ ውሳነ ኣብ ልዕሊ ሰራዊት ኢትዮጵያ ከምኡ እውን ሰራዊተይ እንተዘይእትየ ኣብ እትብል ግብጺ እንታይ ሳዕቤን ከምጽእ ከም ዝኽእል ዝተፈለጠ ነገር የለን። ሕቶ ዘልዕል ዘሎ ኢትዮጵያ ብቐንዱ ኣብ እትሳተፈሉ ናይ ሶማሊ ሰላም ምሕላው ተልእኾ ን19 ዓመታት ዘገልገለ ሰራዊት ኡጋንዳ ብሃንደበት ይኣኽለኒ ምባሉ እዩ። ንኡጋንዳ ብፕሬዚደንትነት ዘመሓድሩ ወዶምን ዝኾነን ሓለቓ ስታፍ ሰራዊት እታ ሃገርን ዝኾነን ጀነራል ሙሆዚ ካይኔሩጋባ ሰሙኑ ኣብ ገጽ ኤክሱ ኣብ ዘካፈሎ መልእኽቲ፣ እቲ ኣብ ሶማል ዝነበረ ወታደራዊ ተልእኾ ሃገሩ ብዓወት ምዝዛሙን ብምሉእ ዓቕሙ እቲ ሰራዊት ከውጽኦ ምድላውን ይግበር ከም ዘሎን ገሊጹ። እዚ ዝኸውን ዘሎ ንሶማልን ንኢትዮጵያን ከምኡውን ንዞባና ስግኣትን ዝኾነ ኣልሸባብ እናተጠናኸረ ኣብ ዝመጸሉ እዋን እዩ። ኣብ ሶማልያ ኣብ ትሕቲ ጽላል ሕብረት ኣፍሪካ ሰላም ንምሕላውን ተልእኾ ካብ ዝካየዳ ሃገራት ሰራዊት ኢትዮጵያን ኡጋንዳን ዝለዓለ ቁጽሪ ሒዘን ይርከባ። ኢትዮጵያ፣ ኡጋንዳ፣ ኬንያ፣ ብሩንድን ጅቡትን ንዓመታት ኣብ ሶማልያ ኣብ ተልእኾ ሰላም ምሕላውን ዝሳተፋ ሃገራት እየን። ግብጺ ሰራዊተይ ኣብ ሶማልያ ብሰላም ኣኽባርነት ክኣቱ እዩ ብምባል ትንቀሳቐስ ነይራ እያ። እንተኾነ ግና እቲ ሰላም ኣኽባሪ ሓይሊ ዝለዓለ ባጀት እትድግፍ ዝነበረት ኣሜሪካ ኣብ ዘበን ፕሬዚዳንት ዶናልድ ትራምፕ ድጋፍ ምቁራጻን ድሌት ሕብረት ኤውሮፓን ምዝሓሉን ንግብጺ ናብ ሶማልያ ሰራዊት ናይ ምእታው ድሌታ ከም ዘህሰሶን ገይርዎ ኣሎ። ቅድም ክብል ኣሚሶም እናተባህለ ዝጽዋዕ ዝነበረ ናይ ሶማሊ ሰላም ምሕላው ተልእኾ ናይ ኣፍሪካ ምስግጋር ተልእኾ ተባሂሉ ብሓድሽ ስምን ተልእኾን ከም ዝተወደበን ይፍለጥ። ኢትዮጵያን ኬንያን ጅቡትን ኣብ ሶማልያ ን15 መዓልታት ዝጸንሐ ናይ ኣፍሪካ ሕብረት ሰላም ንምሕላውን ተልእኾ ኣምሲዮም ትማል ተዛዚሙ። ነዚ ስዒቡ ባይቶ ጸጥታ ውድብ ሕቡራት ሃገራት ሓድሽ ናይ ኣፍሪካ ሕብረትን ናይ ሶማሊ ሰላም ምስግጋርን ተልእኾ ን2 ዓመታት ክሰፍር ከም ዝወሰነ ይፍለጥ። እዚ ሓድሽ ሰላም ተልእኾ ንኣልሸባብ ካብ ምውጋእ ሓሊፉ ብሓደሽቲ ዝተሰማረዩ ክኢላታት ኣቢሉ ንሶማሊ ኣብ ምርግጋእ፣ ኣብ ህንጸትን ትካላትን ኣብ ድጋፍ ሰላምን ናይ ምስታፍ ሓላፍነት ክህልዎ ተገይሩ ነይሩ። በዚ መሰረት ድማ ሶማሊ ብመስርሕ እናተረጋገአት ክትመጽእ እንከላ፣ እቶም ሰላም ኣኽበርቲ ብቑሩብ ቁሩብ እናተነከዩ ሶማሊ ጸጥታኣን ባዕላን ብባዕላ ክተውሕስ እትኽእል ኩነታት ክህሉ ዝብል መደብ ተታሒዙ ነይሩ። እንተኾነ ግና ናይ ባጀት ሕፅረትን እቲ ነገር ከምቲ ዝተተሓዘ መደብን ክኸይድ ካብ ምግባር ሓሊፉ ሕጂ ድማ ሰራዊት ኡጋንዳ ብሓፈሽኡ ክወፅእ ምዃኑ ምግለፁ ንምስግጋር ሰላም ሶማልያ ከቢድ ፈተና ኮይኑ ኣሎ። ኣልሸባብ ሕጂ እውን ካልኦት ኣህጉራውያን ግብረ ሽበራውያን ሓይልታትን ናብ ሶማልያ ብምእታው ባዕሉ እናተጠናኸረ ኣብ ኲናት እናኣተወ ይርከብ። ሰራዊት ናብ ሶማሊ እንተዘይኣቱ ብምባል እትነጥፍ ዝነበረት ግብፂ ድማ እቲ ባጀት ምጥፍኡ ስዒቡ ንሳ እውን ድምፃ ኣጥፊኣ ትርከብ። ምስ ወደብ ባሕሪ ብዝተኣሳሰረ ሓደ ፕሬዚዳንት ዘመሓላለፎ መልእኽቲ ፍሉይ ኣቓልቦ ስሒቡ ኣሎ። እቶም ፕሬዚዳንት ኢትዮጵያ ብወገናን ናብ ቀይሕ ባሕሪ መእተዊ ንኽትረክብ ፍቓደኛታት ኢና ክብሉ ተዛሪቦም። ኣብ ዳቮስ ኣብ ዝተኻየደ መድረኽ ኢኮኖሚ ዓለም ዝሳተፉ ፕሬዚዳንት ሶማሊላንድ ዓብዱልራሕማን መሓመድ ዓብዱላሂ ወይ ኢሮ ኢትዮጵያ ብወገና ናብ ቀይሕ ባሕሪ መእተዊ ንኽትረክብ ፍቓደኛታት ኢና ኢሎም። እቶም ፕሬዚዳንት ነዚ ዝበሉ ኣብቲ መድረኽ ምስ ሓደ ጋዜጠኛ ኣብ ዝነበሮም ቃለ መጠይቕ ኮይኑ ኣብቲ ቃለ መጠይቕ ሶማሊላንድ ንኣፍሪካ፣ ማእኸላይ ምብራቕን ዝተረፈ ዓለምን ብንግዲ ኣብ ምትእስሳር ቁልፊ ስትራቴጂካዊ ቦታ ምዃና ጠቒሶም ንንግዲ ዝኾነሉ ብዙሓት ዕድላትን ከም ዘለዎ ኣረዲኦም። ካብዚኦም ንግዳዊ እንስሳን ሕርሻን ምግፋፍ ዓሳን መዓድንን ነዳዲ ዝብሉ ከም ዘለዎ ዝጠቕሱ እቶም ፕሬዚዳንት ሃገሮም ብምትሕብባር ክትሰርሕ ከም እትደሊ ገሊፆም። ንሕና ሓገዝ ኣይንደልን ኢና፣ ብሰላም ብዲሞክራስን ብሓባር ንምጥቃም ዘኽእል ምትሕብባር ግና ንደሊ ኢና ኢሎም። ኣብዚ ምትሕብባር ንኢትዮጵያ ጠቒሶም ካብቲ ኣብቲ ዞባ ንምትሕብባር ኣብ ዘለዋ ድሌት ንኢትዮጵያ ወደብ በርበራ ናብ ቀይሕ ባሕሪ መእተዊ ንኽትረክብን ፍቓደኛ ምዃና ኣፍሊጦም። ኣብቲ ቃለ መጠይቕ ሶማሊላንድ ምስ ኢትዮጵያ ጥንኩር ኣብ ምሕዝነት ዝተመስረተ ዝምድና ከም ዘለዋ ዝበሉ እቶም ፕሬዚዳንት እቲ ዝምድና ብንግድን ጸጥታን ዝያዳ ከስፍሕዎ ከም ዝደልዩ ገሊጾም። ወሲኾም ድማ ኢትዮጵያ ናብ ቀይሕ ባሕሪ መእተዊ ወደብ ንግድን ኮሪደራትን ከም ዘድልያ እየ ዝኣምን ኢሎም። ሶማሊላንድ ድማ ንኽልቲአን ሃገራት ዝጠቅም ኣገባብ ምስ ኢትዮጵያ ብምትሕብባር ኣብ መሰረተ ልምዓትን ኢኮኖሚን ንምትእስሳር ፍቓደኛ ምዃና ገሊጾም። ኣብ መዛዘሚኡ ድማ ንዕቤት ኢኮኖሚ ኢትዮጵያን መእተዊ ወደብ ባሕሪ ንምርካብን መጓዓዝያ ኮሪደር ምፍጣርን ኣዝዩ ኣገዳሲ ምዃኑ ዝጠቐሱ እቶም ፕሬዚዳንት ንሶማሊ ድማ ንግድን ምስፋሕን ኢንቨስትመንትን ምስሓበን ኣብቲ ዞባ ምትሕብባር ንምፍጣርን ከም ዝጠቅም ኣረዲኦም። ብኣቆጻጽራ ኣውሮፓውያን ኣብ 2024 ኢትዮጵያን ሶማሊላንድን ኢትዮጵያን ወደብ በርበራን ንግድን ንሓይሊ ባሕርን ኣገልግሎትን ክትጥቀመሉ ዝኽእል ናይ ምርዳእ ስምምዕ ከም ዝኸተማ ይዝከር። ኢትዮጵያ ሶማሊላንድ ቅድሚ 2 ዓመት ንዝኸተመ ስምምዕ ወደብ ባሕሪ ሶማሊላንድ ኣብ ገማግም ቀይሕ ባሕሪ ንኢትዮጵያ መደበር ሓይሊ ባሕሪ ክትህባ፣ ኢትዮጵያ ድማ ኣብ ክንድኡ ንሶማሊላንድ ከም ሃገር ከም እትፈልጣ ዝገልጽ ነይሩ። ኢትዮጵያን ሶማሊን በዚ ስምምዕነት እዚ ከቢድ ውጥረት ውሽጢ ድሕሪ ምእታወን ደንጊዩ ብኣሸማገልትን ቱርክን ነቲ ውጥረት ከም ዘህድእዎ ይዝከር። ፊልድ ማርሻልን ጀነራል ኣሜሪካን ኣብ ዝተረኸብሉ ጥብቂ ምይይጥ ፊልድ ማርሻል ብርሃኑ ጁላ ምስ ክልተ ላዕለዎት ሰበ ስልጣናት ኣሜሪካ ሎም ተራኺቦም ተዘራሪቦም እዮም። መልእኽቲ ትራምፕ ናብ ግብፂ ዘብፅሑ ላዕለዋይ ዲፕሎማሲ ካብ ካይሮ ናብ ኣዲስ ኣበባ ኣትዮም ኣለዉ። ብተኸታታሊ ምስ ቀዳማይ ሚኒስትር ኣብይ ኣሕመድ ምስ ፊልድ ማርሻልን ዝተዘራረቡ ላዕለዋይ ወታደራዊ ኣዛዚ ሰራዊት ኣሜሪካ እውን ኣብዚ ናይ ሎሚ ተረኺቦም ኣለዉ። ናይ ኣዲስ ኣበባ ተጸባይ ጉዕዞኦም ስዒቡ ዘዘራርብ ዝነበረ ምክትል ሚኒስትር ጉዳያት ወፃኢ ኣሜሪካ ክሪስቶፈር ላውንደር ሎሚ ኣብ ቢሾፍቱ ዝተኻየደ ናይ 90 ዓመታት ክብረ በዓል መደምደምታ መደብ ሓይሊ ኣየርን ተረኺቦም ኣለዉ። ብተወሳኺ ናይ ኣሜሪካ ምክትል ሚኒስትር ጉዳያት ወፃኢ ክሪስቶፈር ላንዶ፣ ኣዘዝቲ ኣፍሪካን ኮማንደር ጀነራላት ዳግቪን ኣንደርሰንን ኣብ ኢትዮጵያ ኣምባሳደር ኣሜሪካ ኤርቪን ማሲንጋን ተረኺቦም ኣለዉ። ፕሬዚዳንት ዶናልድ ትራምፕ ጉዳይ ህዳሴ ግድብ ቀንዲ ኣጀንዳኦም ምዃኑ ድሕሪ ምግላጾም ናብ ኢትዮጵያን ግብፅን ዝገሹ ምክትል ሚኒስትር ጉዳያት ወፃኢ ኣሜሪካ ክሪስቶፈር ላንዶ እውን ኣብ መጀመርያ ናይ ሰሙን እዚ ኣብ ካይሮ ከም ዝተመያየጡ ይፍለጥ። ኣብ ካይሮ ኣብ ዝገበርዎ ምይይጥ ጉዳይ ሩባ ናይልን ኣጀንዳን ምንባሩ እውን ተገሊጹ። ላዕለዎት ሚኒስተር ምምሕዳር ትራምፕን ድሕሪ እቲ ኣብ ግብፂ ዝገበርዎ ምይይጥ ናብ ኢትዮጵያ ዝገሹ ኮይኖም ሎሚ ኣብ ቢሾፍቱ ኣብ ዝተኻየደ ናይ መዛዘሚ ስነ ስርዓት ሓይሊ ኣየር ተረኺቦም ኣለዉ። ኣብ ኢትዮጵያ ኣምባሳደር ኣሜሪካን ኤርቪን ማሲንጋን ኣባላት ሓይሊ ኣየርን ኣሜሪካን ኣብ ቢሾፍቱ ብምርካብ ነቲ 90 ዓመት ምስራት ሓይሊ ኣየር ዝተዳለወ ኤክስፓን ኣቪዬሽንን ን2016 በፂሖም ኣለዉ። ኣብዚ ምብጻሕ እዚ ሓላፊ ሰራዊት ፊልድ ማርሻል ብርሃኑ ጁላን ዋና ኣዛዚ ሓይሊ ኣየር ኢትዮጵያን ሌተናንት ጀነራል ይልማ መገርሳን ነቶም ጋሻታት ኣሰንዮም ኣእንጊዶምዎም። ንሓሙሽተ ተኸታተልቲ መዓልትታት ዝተኻየደ ሎም መዛዘሚ ዝገበረ ኣብ ግቢ ሓይሊ ኣየር ቢሾፍቱ ዝተዳለወ ኤክስፖ ኣቪዬሽን ን2018 ካብ ቻይናን ሩስያን ሕቡራት ኢሚራት ዓረብን ዝመፁ ኣብ ዓብዪ ኣቪዬሽን ዝተዋፈሩ ትካላት ተሳቲፎም ኣለዉ። እቶም ጋሻታት ነቲ ን90 ዓመታት ክብረ በዓል ፌደራል ሓይሊ ኣየር ዝተዳለወ ኤክስፖ ኣቪዬሽን ዝበፅሑ ኮይኖም ኣብቲ ናይ መደምደምታ ዝግጅት ክብረ በዓል እውን ተረኺቦም ኣለዉ። ኣብዚ ኤክስፖ ሓይሊ ኣየር ንሓዊሱ ጉጅለ ኢንዱስትሪ ምህንድስና ምክልኻል፣ ፋውንዴሽን ሰራዊት ምክልኻል፣ ዩኒቨርሲቲ ምክልኻል ካልኦትን ሃገራውያን ትካላትን ፍርያቶም ከም ዘርኣዩ ተሓቢሮም። ኣብቲ ኤክስፖ ዝቐረቡ ውፅኢታት ወታደራዊ ቴክኖሎጂታት ነዊሕ ዘመን ዓወት ኢትዮጵያን ከም ዘርኣዩ ሓበሬታ ሰራዊት ምክልኻል ኣመልኪቱ። ምክትል ሚኒስተር ጉዳያት ወፃኢ ኣሜሪካ ክሪስቶፈር ላንዳው ድሕሪ እቲ ምብጻሕ ንዝተገበረሎም ድሙቕ ኣቀባብላ ምስጋናኦም ኣቕሪቦም። ኣብ ኢትዮጵያ ብምርካቦም ክብሪ ምስ ዝተሰምዖም ገሊጾም። ኣብ መንጎ ኢትዮጵያን ኣሜሪካን ዘሎ ዝምድና ተጠናኺሩ ከም ዝቕጽል እውን ተዛሪቦም። ኣዛዚ ኣፍሪካ ኮማንደር ጀነራል ዳግቪን ኣንደርሰን ብወገኖም ንሰላም እቲ ዞባ ብፍላይ ከኣ ንኣልሸባብ፣ ኣይኤስን ኣይኤስ ዝኣመሰሉ ግብረ ሽበራውያን ንምክልኻልን ምጥፋእን ብሓባር ከም ዝሰርሑ ምግላጾም ሰራዊት ምክልኻል ኣፍሊጡ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።